ኤርትራ ምስታብ ገማግም የመን ብሸፋቱ ባህር ተጽዕወት መርከብ ነዳዲ ዝምድና ከምዘ ይብላ ፍሊጣ ኤምባሲ ኤርትራ ኣብ ዓባይ ብሪጣንያ ታብ ገማግም የመን ብሸፋቱ ባህር ተጽዕወት M2 ሲቡዋን ዝተባሃለት ኤርትራዊት መርከብ ምዃና ዝገልጹ ጸብጻባት ከም ዘይቁና ሓበሬታ ኣብ ዝወጽእ ሓድሽ መግለጺ ኣረጋጊጻ እቲ ኤምባሲ ብ25 ናሓስ 2026 ኣብ ዘውጽኦ መግለጺ እታ መርከብ ባንዴራ ኤርትራ ተንበልብል ነይራ ዝብል ሓበሬታ ካብ ገለ ዓለም ለኻዊ ማዕከናት ዜና ከም ዝተዘርግሐ ብምጥቃስ እዚ ግን ንዝተጠቕሰ ሓበሬታ ብምርመራን መርትዑን ዝተረጋገጸ ከም ዘይምዃኑ ይገሊጹ ኤምባሲ ኤርትራ ንመግለጺኡ ከም መሰረት ናይ ዩናይትድ ኪንግደም ስርሒታት ንግዲ ባሕሪ ዝረኸበ ሓበሬታ እታ መርከብ ብኤርትራ ዝተመዝገበት ወይ ድማ ዋናታ ኤርትራዊ ከም ዘይኮነት ዘመልክት ምዃኑ ድማ ጠቒሱ በዚ መሰረት ኤርትራዊት መርከብ ምባልን ኤርትራዊ ባንዴራ ተጠቒማ ዝነበረት መርከብ ምባልን ክልተ ዝተፈላለዩ ነገራት ምዃኑ እውን ሓቢሩ ኣብ ምዝገባ መራኸብ እውን ባንዴራ ናይ ሃገር ምጥቃም ብዛዕባ ዋንነት ምዝገባን ፍሉይ ትርጉም ከም ዘለዎ የዘኻኽር እታ M2 ሲቡዋን እትበሃል መርከብ ነዳዲ ካብ ከተማ አሉሙካላ ናብ ምብራቅ ወደብ ትጓዓዝ ኣብ ዝነበረትሉ እዋን ካብ ገማግም የመን ኣስታት 136 ናውቲካል ማይል ወይ ድማ ከባቢ 252 ኪሎ ሜትር ርሒቓን ከላ ብዕጡቕ ሸፋቱ ባሕሪ ከም ተጨወት ተገሊጹ እቶም ዕጡቓት 6 ሰባት ከም ዝነበሩ ዝገልጽ ሓበሬታ እውን ኣሎ እቲ ፍጻሜ ድማ ኣብ ወሽመጥ ዓደን ምዕራባዊ ህንዳዊ ውቅያኖስን ዳግማይ ዝለዓል ዘሎ ስጋት ሽፍትነት ባሕሪ ከም ዘሎ ዘመላኽት እዩ ካብቲ ክዝርጋሕ ዝቐነየ ሓበሬታታት እታ መርከብ ካብተን ዋነተን መንነተን ብግልጽ ዘይተፈልጣ ሻዶ ፍሊት ወይ ድማ ምትሃታውያን መራኸብ ነዳዲ ሓንቲ ምዃና ይግለጽ እዘን መራኸብ ብዙሕ ግዜ ንምርጋጽ ዋንነት ምዝገባ መናሃርያ ንግዳዊ ንጥፈታትን ዝኸብድ ኣግባብ ከም ዝጥቀማ ይዝንገር ስለዚ ኣብ ከምዚ ዝኣመሰለ ፍጻመ እታ መርከብ ናይ መንያ ኣበይ ተመዝጊባ ኣብ ትሕቲ እንታይ ባንዴራ ትጓዓዝ ዝብሉ ሕቶታት ብዕምቀት ክምለሱ ይግባእ ተባሂሉ ኤምባሲ ኤርትራ በወገኑ እቲ ጉዳይ ምስ ኤርትራ ብቐጥታ ዝተኣሰር ከም ዘይኮነ ኣብርሂ ኣሎ እዚ ማለት ድማ እታ መርከብ ብሕጋዊ መንገዲ ናይ ኤርትራ ኣይኮነትን ኤርትራ ድማ ብዋንነት ወይ ድማ ብምዝገባ ምስ ዝተኣሰረ ተራ ከም ዘይብላ ትገልጽ እዚ ፍጻመ ብዛዕባ ሓንቲ መርከብ ጥራይ ዝውሰን ጉዳይ ዘይኮነ ዞባ ቀይሕ ባሕሪ ወሽመጥ ዓደን ምዕራባዊ ህንዳዊ ውቅያኖስ ብዛዕባ ዘለዎም ስትራቴጂካዊ ኣገዳስነት ንንግዲ ዓለምን ንድሕንነት መራኸብን ኣዝዩ ኣገዳሲ ከባቢ ምዃኑ እዩ ዘዘኻኽር ብድሕሪ ሕጂ ድማ እቲ ዋና ነጥቢ እታ መርከብ ብኸመይ ተመዝጊባ ነይራ ትኽክለኛ ዋንነታ ናይ መን እዩ ኣብ እዋን ጭውያ ድማ እንታይ ዓይነት ባንዴራ ትጥቀም ነይራ ዝብሉ መርትዖታት ክቐርቡ ከም ዘለዎም ተሓቢሩ ስለዚ ክሳብ ሕጂ ብዝተጠቕሰ መረጋገፂ መሰረት ኤርትራዊ መርከብያ ተጨዋይልካ ብርግጽ ምግላጽ ከም ዘይከኣል እዩ ኤምባሲ ኤርትራ እውን ነቲ ክወፅእ ዝቐነየ ሓበሬታ ብግልጺ ነጺግዎ ኣሎ